ጸላዕና ንባዕልና ንዓድና ምክልኻል ግዴታ ንሓድነቱ ንኽብርታቱ ንመንነቱ ዘይደራደር ደጀን ምህናጽ ኣብዚኣ እንትፍታፍ ዝውስኽ ፈታዊ ኣብዚኣ ንድሕሪት ክመልስ ጸጸር ዝድርብ ተሃልዩ ጸላእ ኩናት መማረጽ ጽቡቕ መማረጽ ከም ዘይኮነ ርዱ እዩ ባርነት ከዓ መማረጽ ኣይኮነን ዝኸፍእ ማለት ኣጋጣሚ ኮይኑ 5 ዓመት ኣብ ኢራን ስለ ዝጸናሕኩ ኣብ መንጎ ኢራንን ኣብ መንጎ ኢራቅን ን8 ዓመት ዝወሰደ ኩናት ነይሩ ናይቲ ዝተሰውአ ኢራናዊ ዜጋ ኣብ ሕድ መንገዲ ክትከይድ ከለኻስ መን ወዲ መን ካበይ ተበጊሱ ኣበይ ከተሰዊኡ ዝብል ምስሊ እናርአኻ ኢኻ ትኸይድ ፎቶግራፎም ኣሎ ፎቶግራፍ ንሱ ዓመት ኣይበልን ይሕደስ ጊዜያዊ መንግስቲ ልበሃል ቁርዲድ ኣብ ርእስና ኮፍ ኢሉ ለውጢ ከይመጽእ መንእሰይ ከይዓቢ ስራሕ ከይፍጠር ልዕሊ ኩልን ቅድሚ ኩልን ከም ህዝቢ ክንቅጽል ሓድነትና ክነስጥም ሰራዊትና ክነጠናኽር ብኩለ መዳይ ቅድሚያ ሂብና ክንሰርሕ ይግበአና ህወሓት ንዓየነ እያ መንነተይ ባህለይ ክብረይ ኩሉ ሙለያ ንዓይ ህወሓት ሓሚማ ክሪእ ቀልጢፍና ክንመዓራር ኣለና ቀልጢፍና እንትንመዓራረ ተልእኾ ኣለና ንኽበርህና ዝቐረበ ጽሑፍ ጽቡቕ መተግበሪኡ ዝወፀ ኣዋጅ ከዓ ንሕና ናይ ደም ፖለቲካ ኣይነሰጉምን ዕላማ እዩ ዘለና ኩናት ኣይንደልን ኢሎም ኩናት ዝገብሩ ምዃኖም ተረዲና ናይ ቢያፍራ ገመድ ኣክሳድ እትዮም ከጥፍእዎ ጸላእትና ፈሓሱስ እንታይ ዘገድድ ምስ ወገናትና ዝተወፅዑ ምሳና ተዋዲድካ ምስራሕ ጽቡቕ ስልቲ ኣብ መደምደምታኡ መሰል ዓርሰ ውሳነ ህዝቢ ትግራይ ንዝብል ግን ዘይሕለፍ ኣጸቢቕና ንውሽጥና ኣሚንና ክንዋሰአሉ ዝግባአና ይኸውን ዝግባእ ሰላም ዘይህበካ ሰላምካ ተረጋግጽ በቃልስኻ እዩ ሰላም ድሕር ከሊእና ኣነማ ነቲ ሰላም ዝኸልአኒ ዘሎ ተቓሊሰ ብምስዓር ኣቢለ ሰላም ኣይ ዘረጋግጽ ደርጊ ሰላም ከሊእና ተቓሊስና ስዕርና ሰላም ናረጋግጽና ሕዚ ከዓ ዓብዪ ይኸልአና ኣሎ ተቓሊስና ስዕርና መቃብሩ ሰላምና ክነረጋግጽ ኢና ኣብዚ ተረኺብና ዘለና ከም ህዝቢ ገጢሙና ዘሎ ሽግር ከም ህዝቢ ናይ ምንባር መሰል ዘለና ህዝቢ ኢና ንነዊሕ እዋን ኣብዚ ዘለናሉ ከባቢ ዝጸንሐ ጥንታዊ ህዝቢ እዩ ህዝቢ ትግራይ እዚ ብጸላእትና ዝቐርበልና ዘሎ መማረፂ እንታይ እዩ ናይ ምህላውን ዘይምህላውን ምርጫ እዩ ዝቐርበልና ናይ ምጥፋእ እዚዩ ብቲኦሪ ኣይኮነን ፖለቲክስ ኣይኮነን ናይ ብሔረ ትግራይ ህልውና ከጥፍእ ዝኽእል ሓደጋ ጭቡጥ ሓደጋ ህልው ሓደጋ ፕሬዘንት ዳንጀር ገጢሙና ኣሎ ዝብል ንሪኦ ኢና ቅቡል እዩ ዝሓለፈ ገዲፍና ኣብዚ ፅውፅዋይ ስለ ዘየድሊ ህዝቢ ትግራይ እንታይ ከም ዝገጠሞ ኣብዚ ዘሎ ሰብ ነውዚ ዘሎ ሰብ መብርህ ምሃብ ትኽክል ኣይመስለንን ብዛዕባ ዝየልዕለ እውን ክዛረብ የድልን ሕዚ ገጢሙና ዘሎ ግን እንታይ እዮም ዝገብሩ ዘለዉ ለመቕነ ኣብዪ ኣሕመድ ምስ ኦባሳንጆ ተራኺቡ እንታይ ኢሉ ኮፍ ኣቢሉ ናይ ቢያፍራ ተመክሮ ኣስኒቕዎ ቤስት ፕራክቲስ ማለት እዩ ከምዚ ኣገርካ ኺድ ኢሉ ከምዚ ኣገርካ ንትግራይ ኣጥፊ እዩ ቢያፍራ ጉግል ተገይርናዮ በቃ ቢያፍራ ጆኖሳይድ እዩ ዝመፅእ ካልእ ፅቡቕ ገለ ፀጋ የብሉን ጥፍኣት እዩ ዘለዎ መራሒኡ ከዓ ነየእቲ ሰብኣይ ናብዚ ዝመላለስ ዘሎ ኦባሳንጆ ነይሩ ንኣብዪ ኣሕመድ እዚኣ ኣቕሲሙዎ በዚኣ እዩ ዝዳሎ ዘሎ ኣብዪ ኣሕመድ ቴንኪዩ ኢልዎ እዚኣ ስለ ዘመርካኒ ኢልዎ
أما حوار ميديا أخلا تنابوا على بتلفزيون حلفوا رئينا يئنا هذا قال أي أبز تجور مدرخات إذ هزبزيو تنكي وحسن الناس لتأنا خوينا يلوم ليفل جيروم كم كورد خنباتاتنا للناس بالله وأنتم ساعات زحلف سوكو زي جاجيلن جن أبز حلف فتأمو جيجا حما تكبر أتحسونا ولبوخ من لسي زقبو تأنا زلوا وسبت خوينا ويما راح أنت خوينا حزقن زورست زخاف أنا قرن مفتام بزلن زي لن عقمم يدالو ولو مالتي كنوتنا لنا سفر كله يولن استوصلني إرترا بجاك ملي خيليو زريستقن دحريزي كم زي اللي خون الله وزبل كم أجندة منقستاو أجندة غيرهم ينقصقص له زي كتسمع إن كان لخام بتعمل محزن إيه مالتي كم تجارو بخوينات سلتين أنا بريسي إذا تقرأي من سي تقرأي بريسي يو نجارة يدلي أنا قلت استلازو خوني بسان كزوم حيل تازياتهم تمالي قدم تمالي كومو يتاريخنا حزون جن أيدك أسون سلام تبايلو بريتوريا توعيلنا بريتوريا مقلد غيرهم ولا وجود أتقرأ استمسرته وعلي نبر لعلنتهم زرقاقص أو علي ينبر نسلام كبل حزب تقرأي مريح ودوه واحد تقبلوه أم تكبار يا واجولنا حزب تقرأي ميدياتات تقرأي وق حسلامي نيرو أي سلشوا من ديو أي ودا أنديو كندا سلام الله زول تسوون كساب تعشم زولا مالتي كيدو خيدو سلسة سوية زفلت مبر أنا وقلنا بريتوريا فلت نزول عصو غير وتم تناي سلام من مارس عصو بحيل استمكحه بحيل سوز تمكحه مرير طلعت بالالتقار زلوا من قست سلازونه سلازي كم حزبي تاينا خنقبر انت اي مواصاصونا زبل كي كويشن يو مالتي قلف حتى كينات ممارص صبق ممارص خمزه يكون ردو بارنت كأ ممارص يكون زخفء مالتي بارنت ناي بارنت ممارص حزب تግራይ كسكم يخل سلاي زلنا ممارص حزب زلو خناتات يترفمو تزحلفنا 2013 زنبره مصابب يفلطي كما يጨኒقوا خمز نبره 360 دغري تحانيقة مفلخلخ زي ولا تግራይ كاب كل استقللت دسيت زخونت تግራይ بتعم حيالات صلات استساتفوا لا تግራይ استفصم لا تግራይ نازيون تنبركيخا إيدا هيوا خوفي ولتن تግራይ مالتي لو مزحش عدل الله هم تبتي صحفون زقربه زحش عدل تمالي او غون جينوسايدر استع دوي لهم أو لعل تግራይ كبير قفع زورد حيلتات حزو قننا له نهلوان حدقا سلازقات أمامي قالي مخنياتي يقول سلازيزي قد إمنا زلو ناي بيهراو حدقا ناي بيهراو برست سأقام مقال استرخيونا له لنا مالتي إند ريزالتو بيزقا يفلتو أو وشتنا وسانا إزو تنكار إزو السنوخا بوانانا نزد من يات ألاقي زكالسو ألاقينا أين هلون حدقة أيز حيل زيلهم زوس ده حيل تاتو قلنا مهلا وقن سأجاي مالتي سلازي زي توسخت أجا أيكونن رخيونا لس بيننا ونزقت أمنا يوم بتعم بزحات حيل تات سعرنا زوس أنا اللي ينيرو حزون بارنت نبرست يدنا خنه بين خيلن كل ببع عقمنا خنك ألس كن واسع زلا أبزل زلا أزيد ما هلونا نا وحسكن جبر يزلنا زبل رئيتو علني يغني الله ناي تግራይ ቃልሲ ቆጽርካ ይውዳን ናይ ትግራይ መስዋዕት ውን ከሙ حد ጎቦን حد ምድርን እንተሪኻዮስ ዓጽም ዘይተቀወረ ይትረክብን
تناي حزم مو نقدفو تناي تنتون انترينا يوس نسوي تمكرون أيمن كمس درلي أجات أم خوينا حمشت عامتنا أبي إيران سلست أنا أخو أمانجو إيران أمانجو إيراك إن نشومن تعامت زوا سد كوينات نيرو تكوينات دم معرباويان مراقاويان كلتي نحن نحبز جور استولع كوينات نيرو أستاد كل 10 مليون حزبي إيران أو إيراقيفو بإيراق ون كم متمساسالي نايتس تسوى إيراناوي زيجا أبحد من قدرت كيد كاللغاس من ود من كابي تبقيسو أبي كتسويو زبل مثل النار أخا تغيد فوتوغراف مالله فوتوغراف نسو عمت أي بلن يحدث توم زيجا خاعخم زيجا يذكروهم تقراي زخفلتو منن أبين مخانو نوشتنا أنت نرنا نبعي شيشتاي مخرنا متسمعنا متسقورنا نوشتنا سلازي وزي كنقورو زقبعنا خيدلو كم دي أبزع عبية إيانا في كلمة زبالة مسل عرسو ساننا مرقاقاس اتبال عباي أساريت نتبال بمهلوا تسفى غيره استقالس كله ونسو إنيرو سمعتها تكذكر كاللخص أبقد ما يزمسونا اللو نعوم نذكركو إيه تسفى زقبر حدرونا لنيلونا تغكلنيا أبقالس حزب تقراي حرام سوصت حرا تقراي كوصي ينبر نخلع حرا كوصي كون نستقادلكو زبل الرأي هذا نورو لعل 30,000 سراويت نيرو واحد من قسقاس ناي صلاقي سلازي فلت تقراي نبينا حرا وصيخا صلاقي خاودكا تنبري تخيلن سلازي مقالستخا اتحبابيركا صلاقي خا تودق تقراي كعا مسل عرسو سنة آخر توسن نابزخ إلى بركة بس تسفات غيرو على أون وديقو تانا حزنيا صبغت سلتي إنا حزنايا تواريد كامس كالوت وطعن زوصحهم مقلاس أنصار صلايخا ازي سلتي إناعي نتاد نبلا زلنا الروحس هلاونا عمرق قبر صنتتاوي سرعات بلصقنا زبل تخكل سرعات بلصقنا مسقبرنا خما غيرنا انا تهلاونا نرغاغص انزبل ግን بدنب بونه مرأير لينا سرعات بلصقنا سرو يوشت منقسقاس يوشت زنيمبر نعو زنقاساقس دم سروس بدغي ناي دغ وكيل كوينو سرح سرعات يزبل امنتي يزلني سرعات بلصقنا نخيودق كع بزحات زرابراولو وغناتو خوينم زنقاساقسلو نعنا حاليوم زيكونس سرعات بلطقنا كيودقوم نتግራይ ዝጓያዩ بزحات ناي قربا ناي حلف ጉዕዞና እንተሪናስ ማሲንጋ ዓመኽ መጽንከሎስ ዘቀመጡ حساب له አጋጣሚ ኮይኑ ፍታ መድረክ حساب ካብ ዝሃብና ሓደ ውሕሉል ተዛራበ ዝነበረ وعلى بريتوريا كم باكج كتجبر له إلى حسب مسحبة دقاقيمو أقامات عوان تزربا كم باكج وعلى بريتوريا كتجبر له دقيمو ماسينجا أباسانجهم مرة لسكرلون كنا تاتنا خير دسس مرة لسي مسيل يسمعني أبكم تيوم زولو بدنبي أستباهلنا علم نامبنا كن كيدي قبأنا سرعات بلصقنا نفحيتو زغورو مخنياتات حدا تنايوش تطرح زي كونس تنايود نايدغني محاورن مخرني بخمزي كيد زي غباري تناي قرب انت استواهلنا يا خوي الناس نا 10 تخلتقف الفتنه اونلاين نزفتنون بورقه نزفتنون زمصو مفتشي ببيرو تمهرت استوهابه صبق ملسي زي تفتنوا من تخونكم بعنا نفتنوا من اي ملختنا يبلصقنا ግን መንእሰይ ክበርስሞ ተፈናቂሉ ካብ ትግራይ ክወጽይ
ስለዚህ ኣብ ዩኒቨርሲታት ማዕቆብ ንህቦም ኣለና ኣይንጋደልን ኢና ኢሎምስ ይመፁ ኣለዉ ዝብልዎ መሸፈኒ ዝተጠቐምሉ ተምሃሮ ኣብሪሶም ካብዙይ ኣብኡ ፈተና ንኽኾኑ ክህቡ እዩ ነይሩ ተሓሳቦ ዝተወሰነ ምንጥብጣብ ኣጋጢሙ ክኸውን ይኽእል እዩ ናይ ጸላእትና ምንቅስቓስን ኣካይዳን ግን ናብ ውሽጥና ናብ መንደድና ምፅኢና ክንሪኦ ይግባአና ስለዚ ምስ ወገናትና ዝተወፅዑ ምሳና ተዋዲድካ ምስራሕ ጽቡቕ ስልቲ ኣብ መደምደምታኡ መሰል ዓርሰ ውሳነ ህዝቢ ትግራይ ንዝብል ግን ዘይሕለፍ ኣጸቢቕና ንውሽጥና ኣሚንና ክንዋሰአሉ ዝግባአና እዩ ክኸውን ዝግባኦ ጸላእቲ መናእሰይ ይግፈፉ ኣለዉ መን መን ክገፍፍ ንቃለሰሉ እምበር ኮፍ ኢልና ትግራይ እኮ ተንበርኪኻ ኣይትፈልጥን ነይራ ራእሲ ደገና እኮ ምስ ኣብ ጎንደር ዝነበሩ ገዛእቲ ወይ ብትእዋን መራሕቲ ኢትዮጵያ ስደተኛ ካብ ሰሜን ሸዋ ዘዋግኦም እኮ ኣይግብርን እየ እዩ ንኸይግብሩ እኮ እዮም ተዋጊኦም ራእሲ ደገና ስባጋድስ እኮ ዝተሰውአ ኣብ ደብረ ኣባይ ጸላእቲ ንትግራይ ክረግጾ ይብሎምን እዩ ከምኡ እናበለ ንሕድሕድኡ ኣሪና እንተምፂና እኮ ናይ ባዕልና ታሪክ ኣለና እቶም መወዳእታና ንሕና መንነትና ናብ ጥርጥር ዘእትውና ብዝነግሩና ንሕና እውን ስለ ዘይሰርሐናሉ ንውሽጥና እኮ እዩ ኢትዮጵያዊ እየ ይብለካ ኢትዮጵያ እኮ ትግራይ እያ ትግራይ ዘለገሰቶ ስም እኮ እዩ ንትኻልእ ስለዚ ኣጸቢቕና ክንሰርሐሉ ራእይና ብደንቢ ንቅድሚት ክነምፀሉ ዝግባአናን ሓቢርና ክንረባረበሉ ዝግባአና እዩ ድሕሪ ውድቀት ብልጽግና ብትክክል መሰል ዓርሰ ውሳነና ስለዚ ኣብዚ ናይ ሎም መዓልቲ ንኽበርህልና ዝቐረበ ጽሑፍ ጽቡቕ መተግበሪኡ ዝወፅእ ኣዋጅ ከዓ ቁኑዕ ነቲ መተግበሪ ኣዋጅ ብዙሕ ዝተደናገረ ህዝቢ ኣለና ብዙሕ ክንሰርሐሉ ይግባአና ክነስተምህረሉ ይግባአና ኣብ ታሕቲ ወሪድካስ መንግስቲ ደንያ ኢሉ ዝሽፍጠካ መዓት ሰብ እኒኦ ብዓይኒ ዕሙተይ መንግስቲ ከም ዘሎ ዘርኢ ኣዋጅ ወፅዩ ነዚ ኣዋጅ ከዓ ነተግብሮ ንሕና ኢና ስለዚ የቐኒየለይ ሕድሪ ክነኽብር ክንፍጽም ንምንታይ እዮም ወፅዮም ናይ ፌደራሊዝም ስርዓት ምኽታል ህወሓት ስሕተት እየ ይብሎን እሱ ኣብ ግዚኡ ስለ ዝተገምገመ ብዙሕ ክዛረበ የደልን ብዛዕባ እዚ ኣፍታ ክትኮን ዝግባእ ነገር ዝወሰና ነገር ኣለ ናይ ትግራይ ህልውና ምርግጋጽ ክሳዕ ናይ ባዕልኻ ዓድል ባዕልኻ ምውሳን ኣፍታ ጽሕፍቲ ሕዚ ተፈናቐልትና ምምላስ ግዝኣትና ምምላስ ጥራሕ ኣይኮነን እያ ትብል ክሳዕ ሕዚ ዝበሃል ነበረ እዚ ሕዚ ግን እንታይ ተወሲኸ ኣሎ መሰል ዓርሰ ውሳነ ኣነ ብጣዕሚ እየ ተሓጒሰ ክንሕጎሰሉ እውን ዝግበአና ነገር እዩ ዝብል ሓሳብ ስለ ዘለኒ ስዋኣትና ክቐስኑ እዮም ስኢልካ ፐርሰናል እንተትወሲድ እኳ ኣነ ክዛረብ ከለኹ ልመልዕ ፅባሕ ዝበልዕሉ ዘይፈልጥ ሰብ እዩ ግን ንዑ ድየ ወፅያነ ሰብ እንድየ 55 56 ዓመት ገይረ ኣነ ድሕሪ ኩሕለን ልዕሊ 30 ዓመት ነይረ ኣለኹ ቆልዑ ወሊድ ኣለኹ ኣምሂር ኣለኹ ካባይን ላዕሊ ዝተጋደለ ክሳዕታ ዝተሰወላ ግዜ ኣነ ዝፈልጠን 25 ግዜ ቆሲዱ እና ይፍለጥ ኮይ ውድብ ህወሓት ምናልባት ሕዚ እንተዘይቀዲሙ እንካብ ANC ደቡብ ኣፍሪካ እንካብ ቻይና ኮሚኒስት ፓርቲ ቀፂሉ በዓለም አቀፍ ደረጃ ዝረአ ፓርቲ ገለገሊኦም 50 ዓመት ከምዚ ገይረ ገለመለ ዝበሃል ኣሎ ተስፋይ ታደሰ ጣዓንቶ ዘቀርብ ዝነበረ ኣብ ሓደ ሚድያ ነዚኦም ክነቕፎም ሰሚዐ የለሁ ትክክለኛ ሓሳብ
إذا ودو بزيق نهنا سبسبي ناي حزب تግራይ سبسبي نايتي تقا 1 مليون ዝጸነተ ህዝብን ንጠቅላላ ጽንተት ዝተወሰነሉ ህዝብን ኩልና ካብኡ ናቱ አካሊና መንደኸድፈናይ ብዙሕ ነገር እኮ ታሽሙ ተገርና እኮ ኢና አይደንቲፋይ ተገርና ኢና እኮ ፈተና ጸላዕና ንባዕልና ንዓድና ምክልኻል ግዴታና ሕዚ ወፂ ዘሎ መርህን ንኸደ ዘሎ ካይዳን ከዓ ንኸደ ዘለና ካይዳን ከዓ ብጣዕሚ የተሓጊሰ ይቐኒየለይ ህወሓት ንዓይነ እያ መንነተይ ባህለይ ክብረይ ኩሉ ሙለያ ንዓይ ህወሓት ሓሚቓ ሓሚማ ክሪእ ኣይደሊን ክትዓቢ ክትጉልብት ይደሊ ብስሩ ካብ ህወሓት ራዲካል ለውጥ እየ ልደሊ ኣነ ዕድመ ልክዐይ መንነተይ ናይ ኣደይ ናይ ኣቦይ راديكال لوط اندلي راديكال لوطي انا بعلي اكختلا زلني قطنا لنا من محدار لنا قبلنينا مننينا توديبو من يغبؤو من يغبؤون من كغادل لو عدي كويا ابي احمد ጌታቸው ረዳ ባዕሉ ጌታቸው ረዳ ጻድቃንን ከም ዘየንብሩ ወይ ፈልጥዩ አቢ ዝድግፍ አቢ ኢትዮጵያ የለን አብቂዑ ኮት ነገራት እሱ አብቂዑ ዓለምና አቢ አይተሰምዑንያ ዓለም አቢ እንታይ ምዃኑ ትፈልጦያ የኢትዮጵያ ህዝብና አቢ አይሰምዑንዩ ህዝብን መንእሰይ ንዓዲ በቃ መንእሰይ ጊዛው መንግስት ልባሃል ቁርዲድ አብረሰና ኮፊሉ ለውጥ ከይመጽ መንእሰይ ከይዓቢ ስራሕ ከይፍጠር እዚ አስተኻኽሉ ብሱሩ እዚ አስተኻኽሉ ኩለና ነስተኻኽል ካብ በዓለ ጀሚሩ ካልኣይ ኩናትና ሓደ ሓወይ ኣብዚ ዓንቶ ይዛረብ ነይሩ ናይ ምግዳል ናይ ቀደም ናይ ትጅግንነት ምናምን ትኽክል ይኹሉ ይልፈልጦ ካብ ኩናት አይንደልን ባርነት ላይ አይንደልን ኣብዚ ግዜ እዚ ዝተፈጠሮ ተሓሳስባታት ኣለው ምግዳልና መስዋዕትና ንምርኻስ ትርጉም ከም ዘይውልን ምግባር ዝተሰርሐ ስራሕ ብጣዕሚ ከቢድ እዩ ሽዑ ዝተሰርሐ ስራሕ ብኣግባቡ ስለ ዘይተዓወተ ሕዝውን ኣብቲ ናይ ምስላፍ ከይዲ ብጥዒ ይኹን ብዘይጥዒ ንኽልቲኡ ደሚሩ ምስሉ ሰብ ዓሚኑ ዘይጋደል ከም ዘሎ ምሲሉ ብዘቕርብ መልክዕ እውን ያው ይቐርብ ኣሎ ሶ ብኸይዲ ካብቲ ቅድም ኢሉ ሰራዊት ኣብ ክልተ ንምምቃል መንግስቲ ንዘይምህላው ውድብ ንዘይምህላው ዝተኸየደ ኸይዲ ሕዚ እውን ደድሕሪኡ ስዒቡ ሰራዊት ከይጥንክር ደጀን ከይጥንክር ህዝቢ ትግራይ ሓደ ኮይኑ ከይቃለስ ዘግብር ዘርግታት ኣብ ማእኸልና ከም ዘሎ ብዝተረድእ መልክዑ ቃልሲ ምግባር ከም ዘድልየና ካብቲ ጽሑፉን ዝተረዳእናዮ ኣክቹዋል እውን ካብ ርእቶታትና ዘስመርናሉ ነጥቢ ስለ ዝኾነ ኣብዚ መዳይ እዞም ናይ ምብታን ኣተሓሳስባታት ሱር ሰዲዶም ህዝቢ ትግራይ ናብ ሓደጋ ከየእትዉ ብሓደ ገጽ እናተጠንቀቕና ብኻሊእ ገጽ ከዓ ብተግባር ዘጋጥሙና ጸገማት ተልኦም እውን በብእዋኑ እናኣረምና እናፈተሽና ንኸደሉ ዕድል ክንፈጥር ክንክእል ኣለና ዝብል ነገር ሓደ ዓብዪ ነጥቢ ጌርና እንተወሰድናዮ ጽቡቕ ይመስለኒ ኣብ መወዳእታ ብፅኢት ዝሃበቶ ርእቶ ማለት መግለፂና ኣይኮነን ንሱ ከም ህዝቢ ትግራይ ትማሊ ይኹን ሎሚ ናይ 17 ዓመት ቃልሲ ተሞክረና ዘርእዮ ናይ ሕሉፍ ምስ ዝተፈላለዩ ኣካላት ዝገበርናዮ ግጥማት ዘርእዮ ብሰፊሑ ዘርእየና ተኣሚኑ ተኣማሚኑ ዓዱ መንነቱ ክብሩ ንምሕላው ኢሉ ዋጋ ዝኸፍል ህዝቢ እዩ እዚ እናገበረና ሃለወ ኣብ መንጎ ዝህሉ ናይ ሓደ ናይ ክልተ ናይ ዝኾነ ኣካል ኣፈጻጽማ መሰረት ጌርና ክንድምድመሉ ዘይንኽእል ዓብዪ ታሪክ ኣለና ነቲ ዓብዪ ታሪክ እዚ ብምርኣይ ኣብ መንገዲ ዘጋጥም ፀገም እንተልዩ ብልክዑ ነቒፍና ምሕላፍ ክንእርመሉ ንኽእል መንገዲ ምቕማጥ ድማ ካልእ ኣማራፂ ጌርና እንተወሰድናዮ ዝሓሸ እዩ بوانانت حزز لنا يو خناتات سلست عبيت علامات اللونا ناي مجمريا هلونانا دوم والنا نرغاغز دحرم هلاونا تمزاولتنان اكل هلونانا ايو بن بقصل اخر اخلو تمزاولتنان زتورر مربتنان
ኣብ ስደት ዘሎ ህዝብና ናይ ምምላስ ስራሕ ንሰርሕ ቀፂሉ ዝመጽእ ዝዓበየ ቀጸላና ድማ ህልውናናን ድሕንነትናን ውሑስ ዝገብር መሰል ዓርሰ ውሳነና ንውስነሉ ጊዜ ኣብዚ መዳይ ትዝሃብኩሞ ርእይቶ ትሕዚ መጽኡ ዘሎ ተሓዛ ቅቡል ከም ዝኾነን ተጠናኺሩ ክቕጽል ከም ዘለዎን ዘርኢ ምዃኑ ያው ብዝተፈላለየ መንገዲ ተረዲእና ኣለና። እዚ ክንብል ከለና ትዝሓለፉ ዓመታት ማለት ናይ 100 ዓመት ናይ 20 ዓመት ናይ 30 ዓመት ዋትኤቨር እንድሕሪት ተመሊስና ብዙሕ ታሪክ ክነልዕል ንኸውን ሕዚ ኣካል ንሱ ክገብሮ ይደልን ትዝገበርናዮ ጉዕዞ ክኾነልና ዶ ይኽእል ብዝብል ዝኸፈልናዮ ዋጋ ምስ ኢትዮጵያ እውን ክንቅጽል ዝኸፈልናዮ ዋጋ ከም ህዝቢ ዘኹርዕን ንዘለኣለም እውን እናተዘከረ ዝነብርን ታሪክ ምዃኑ ኣስሚርና ተካይዳታትና ገምጊምና ንምንታይ ከምኡ ኮይንና ዝብል ነገር ርኢና መልክዕ ክነትሕዝ ኣለና ብዝብል ግን ክንረዳእ ክንክእል ኣለና። ናይ 82 ምልዓል ይከኣል እዩ ቅድም ሓደ ብጻይ የልዕል ነይሩ ድሕሪኡ ቅድሚኡ ዝነበረ ነገር እውን ምልዓል ይከኣል እዩ ከይዱ እንታይ ኢና ክንግምግም ዘለና ከም ህዝቢ ከም መመራርሓ ከም ሲቪል ሰርቫንት ብፍላይ ተው ዘለዓ ሓይሊ ድማ ብዙሕ ርድኢት ዘለዎ ንኹነታት ብደንቢ ዝግንዘብ ብትምህርቲ እውን ድልውነቱ ብተመክሮ እውን ብዙሕ ዘለዎ ኣካል ስለ ዝኾነ ትዝመጻናዮ ጉዕዞ ገምጊሙ ነቲ ዝቕጽል ውሑስ ዝገብር ኣካይዳ ከመይ ንኽተል ዝብል ኣስሚሩ እንትኸይድ ያው ትሕልፍና እውን ዓቂቡ መጻኢና እውን ብዝግባእ ገምጊሙ ዝኸደሉ ዕድል ክፍጠር ምእንቲ መርአይኡ ትዝተኸፈለ ዋጋን ንቐጻሊ ዘለና ራእይን ክገብር ኣለዎ። ካብዚ ተወጊሱ ያው ሕዚ ናብ ሓደ መጺና ኣለና ትዝሃብኩም ርእይቶ እውን ቅቡል ጌርና ንወስዶ ዋላ ሕዚ ባዕሉ ማለት ኣብ መቃብር ህልውናና ኣብ መቃብር ብልጽግና ይረጋገጽ ንዝብል ሕቶ ብኔጌቲቭ ዝርእዩ ኣካላት ኣለዉ። ኣክቹዋሊ እቲ ታሪክና መጺና ክንግምግሞ ከለና ንዑ ብኔጌቲቭ ዘግምግም ነገር የብሉን። ካበይ ተበጊስና ናበይ በጺሕና እንትንርኢ ብልጽግና እውን እንተኾነ ዝሓለፈ ጀኖሳይዳዊ ኩናት ፈጺሙ ወረርቲ ዓዲሙ ድሕሪኡ ብሰላማዊ መንገዲ መረበትና ክምልስ ተመዛበልትና ክምልስ ይኽእል ኢልና ውዕሊ ሰላም ተፈራሪሙ ኢንፋክት ብቓልስና ዘምጻናዮ ውዕሊ ሰላም እውን ምስ እከለን ዝበሃሉ ተፈራሪምና ዘምጻናዮ ኢሉ ክድምድም ከዛብዕ ፈቲኑ ቀጺሉ ዝሓለፈ ጥሪ ናይ ምዕራብ ማለት ደቡብ ኦረዲ ብዝሓለፈ ተወዲ እዩ ቀጺሉ ናይ ምዕራብን ሰሜን ምዕራብን ከባብታት ክንካእ እንተሎ ዝሆል ናይ ኢትዮጵያ ሰራዊት ሙሉእ ናይ ኢትዮጵያ ሰራዊት ናብ ትግራይ ሙሉእ ጋዕገልጠም ናብ ትግራይ እንተጓዓዝ ያው ህዝቢ ትግራይ ካብ ብቕልጹም ወጻኢ ሰላማዊ ብዝኾነ መንገዲ ብልጽግና ክተኽወሉ ክመልሰሉ ከም ዘይኽእል ዘረጋገጸ ኸይዱ ነይሩ። ድሕሪኡ ዘለና ውሳነ መሰል ዓርሰ ውሳነና እውን ኣብሊሕና ክንሪኦ ግዛኣታዊ ሓድነትናን ተመዛበልትናን ምምላስ እውን ኣብሊሕና ክንሪኦ ስለዚ ተስፋ ንገብረሉ ነገር ከም ዘየለ ብመሰረቱ ዘርአ ከይዲ ምዃኑ ያው ግልጽ እዩ። ኩነታትና ክንርኢ ከለና ካብዚ ንበገስ ሕዚ እውን ህልውናናን ድሕንነትናን ኣብ ሓደጋ ኣሎ። ሕዚ ኣብ ሓደጋ ዘለናሉ ኩነታት ጥራሕ ዘይኮነስ ብዘላቕነት ካብቲ ሓደጋ እዚ ከመይ ኢና ንጋላገል ዝብል እውን መበገስ ጌርና ክንሪኦ ክንረዳደሉ ክንክእል ኣለና። ኣብ ባይታና ብዙሕ ምዝራግ እዩ ዝኒሄ ከምቲ ዓንተዎ ክገልጾ ዝፈተንኮም መእተዊ ሕዚ 50 ክድመር ሓደ ኣብዝሓ ደግፊዎ ኢልካ ክትከደሉ ዘይትኽእል ግዜ ኢና በፂሕና። ዝተፈለየ ረኣያ መሓዝ ፖለቲካዊ ቅዋም ምህላው ካሊእ እዩ። ኣብ ህልውናን ድሕንነትን ህዝቢ ትግራይ ግራጭ ምምላስን ምጽዋትን ድማ ካሊእ እዩ። ኣብ ውሽጥና ኮይኖም ዋላ ነቲ ዝካየድ ዘሎ ምስላፍ ትዛዕበየ ፓርቱ ምርኣይ ገዲፎም ኣፍተን ንኣሽቲ ነገራት መበገስ ይገብሩ። ብልጽግና ዝእክቦ ዘላ ሓይሊ ሓደ መዓልቲ ነቒፎም ኣይፈልጡን ዋላ ተጋሩ ኮይኖም ብዙሕ ግዜ ዝንቀፍ ትናትና እዩ። ዝንቀፈሉ ዋና ምኽንያት ድማ ዓንዲ ከይህልወና ሓደ ከይንኸውን ከይንስለፍ
كبر خنا أص بزح فتينا تقولي لهم وطيهم تقولي لهم موت أنت راح يكون أنا عد سيل قديفهم يوطيهم تسيل حزون يسرح له نزل سيل زي حسكا مقص عليك على يحز حدا قص بلصقنا وجنوسايدر أبي هلونا ندحنة تقرأي بسلامة من قد يرقاقص إن جزاءتنا يبنى أنت مازال تيملس أنت راح زي كونس تسيل زيون إن هاللوه مسرح يك على زبل أسميرنا هنكدي قبانا أبز مدايزي كن الرادة عنا كم هزوي قبل على خصاب تحتي نتأكد نقول زلنا بزحات مدرخات كايدنا أنا خمت زوالكم وفرن بيتالو بهرا واحد نتوفر له مدحان ود ولا كم أنا ولا نفتح بس إحنا يزلنا درجة زبتنا بهراوي برستنا بزبل عوي عند بس إحنا لنا أوزم قعزات يوم نأكلنا يزمت أنا أعمل له أوزم قعزات يوم تأكيو حزون مسار حس على أخوين خصل زدل لي حيله نزح حيل زي نحنا كم سيفيل سيرفانت قل قالتنا ون معري بمقبار أبو جنبار نزواقع سراويت دجن نزخون حزبي زحقوس زعسل عدنا يا زبل مرأي خلونا زقبر التحزا خلونا لو بدخالي قز كعا سراويتنا بحيل سون بلوجيستيكس ندحر زي التناخيرنا اتن زارو زلنا ورقت تنقرو زلنا حساب كاب زروا زحلف سلازي خون ابزو زوريا زيون اسميرنا خنكيد زقبر عدكي كنوسد كنكل لنا بزح تقاومو مالت استفليه ነገር የለን ነቲ ጽሑፍና መድጋፍ መውሃዊ መጠናኸሪ ኮይኑ ዝቀረበ ሓሳባት እዩ ዘሎ ኮይኑ ግን ኣብዚ ክንሪኦ ዘለና ብሄራዊ ሓድነትና ጠናኺርና ግዛኣታዊ መሬትና ንመልስ ተመዛበልትና ንመልስ ዝተሰደደ ህዝብና ንመልስ ክንብል ከለና ሕዝውን ዝተረፈና ዕዳ በተን ዝረአያ ዘለዋ ናእሽት ብቲን ዝፍጠራ ፀገማት እናጨርገፍና ጸሎሎ ክንደኸየ ዘይኮነስ ተን ዝረአያ ዘለዋ ፀገማት እናቀረፍና تزعبي سئل نقدمي تمسينا دما لو تخنا مصل نخل عدل كنفتر كنكل لنا نلوت صبوق مالت زخونا أكل نوينو لو تزمس أكل يلن تتحزنا إن خنلوت أبزز لنا يخوينا نحنا نخف لو واقع نحنا نهوق القالوت نحنا بنوع لو بنحدرو حدرو يز كل زلوت كن الرادو لزقبانا ون حدينا انتي غيرنا زبل اوشتنا خنا لعلكن كل لنا صقمات زفطرو ناي حدينا اخبكا بيهم زحشه سرعات زفطرون ناي حدينا وصيتيو كم حزبي زحشه تحزا خمس نورنا نفلطينا جينوسايداو كينات مستفطره دحري سعيو بستفطره مسكلكل نورن زي نورن زحواو سكايدا تخطيلنا لنا نزن أي نورن زي نورن زحوسة كايدا دما نحد حدنا بسحيت كم زلوا مردا يدلي زخونا أكل استفلا يسرح زلوا عمام نحنا عكالي استفلنا أكل كوينا تقبلتن تقبرتن ترح كم زخونا غيرنا خنا حسوي بقى نزول نجر أنا بلقعون ترى أنا يو طبقي مسرني كهو تعالى لفت مدرخزي تغرد خنجور لزقبا ناجن نايم حزننا تجلس الله فلي خان نكلم سنة خسر حقول يوم نكلم يسرحن بمنتهي ملك عقول ولا هو تحزقتي من نازل لصقم عاوز حلف هي لب منان يلنا قم جيمنا ينا أفت جينوسايد أو خينات ولا حد فتاو دخلوا الناين قبرنينا على ميلنا لعلنا كأو توجسنا دحرية تمرت وسيدنا كن جورز قبأنا نجر غيرنا لنا حزون كن نكلم نقبل كلا خاين نقبل نبزول يكوننا نريهم تقند علامنا كم تقرأي مثل عرسو ساننا نرجعزي فاينال اوبجكتيف فاينال جول توهل زوسد زيو عاوز منغوزيكن مالت محزوت اللونا خمزي اللونا إلنا نتتقلل العلامنا زساخ أكل كم زي يخون كعمر الدائد اللي ناتنا علامة بعلنا ترحينا خنا ساخ عن خيل بوشتنا خنا ساخ عتقوينا دما قلتم كلونا له قلوت كلونا له تزي كوين تايز بال أكايدو ريخاسون كحد جوز بالمسلانا أم حرنيا يخون زخيل انتن كيد
ጠንኪርና በርቲዕና ንቅድሚት ብዝወፃና ቁፅሪ ኣባና ዝስለፍ ሓይሊ እናበርትዐ ይኸይድ ኣካል እዮም ማሓዘት እዮም ኢሉ ዝሓስብ ኣካል እናበርትዐ ይኸይድ ንሕና እውን ክንገብሮ ዝግባአና ናይ ምፍፃም ዓቕምና እናበርትዕና ንኸይድ ኣብ መወዳእታ ሕልምና ነሳኽዐሉ ዕድል ይፍጠር ንዝኾነ ኣካል ኣሚንና ብዝኸድናሉ ግዜ ከዓ ኣብ ሓደጋ ንኣቱ ልዕሊ ኩልን ቅድሚ ኩልን ከም ህዝቢ ክንቅፅል ሓድነትና ክነስጥም ሰራዊትና ክነጠናኽር ብኩለ መዳይ ቅድሚያ ሂብና ክንሰርሕ ይግበአና መበል ካልኣይ ዝመፅእ ድማ ተወሳኺ ዓቕምታት ክንውስኽ ዝረኸብናሉ ዕድላት ክንጥቀም ክክእል ኣለና ኣብቲ ግልጋሎት ኣወሃባ ያው ስሉጥ ፍትሓዊ ሕጋዊ ግልጋሎት ንሃብ ኢልና ተበጊስና ኢና ብፐርሰፕሽን ይኹን ብሪያሊቲ እቲ ግልጋሎት ኣወሃባና ይውቀስ እዩ ብብዙሕ መዳይ ኣብ ቦታና ብዘይምርካብ ተረኺብና ብኣግባቡ ብዘይምግልጋል ካብኡ ሕልፍ እንትብል ድማ ያው ብቐንጠብጠብ ብግቦ ብመስርሕ ይኸይድ ኣሎ ኣይንግልገልን ኣለና ዝብል ስምዒት ይመፅእ እዩ እዚ ነቲ መኸተና ዝህልዎ ፅልዋ ብደንቢ ተረዲእና ከም ህዝቢ ከም ምምሕዳር ከም መገልገልቲ ብትኩረት ርኢና ኣብዚ ጥራሕ ዘይኮነስ ኣብ ከከይዲ ስራሕና እውን ኣብ ዘዘርፍና እውን ክቕፅል ዝግብኦ ምንቕቓፍ ክቕፅል ዝግብኦ ምትእርራም ክረአ ክኽእል ኣለዎ ፐርሰፕሽን እንተኮይኑ እውን ክንእርሞ ማለት ካብ ዝኾነ መበገስ ተወጊሱ ነቲ ጠቕላላ ኣካይዳና ዝድምድም ከይኸውን ናይ ምትዕራይ ስራሕ ክንሰርሕ ኣለና ተተበላሽዩ ዝነበረ ብትክክል ሪያሊቲ ዘለዎ ከዓ ንዑ ኣሪምና ንቅድሚት ዘምፅእ ስራሕ ክንሰርሕ ኣለና ዝብል ነገር ሓደ ነጥቢ ሒዝና ክንከይድ ኣለና ካብኡ ሓሊፉ ኩናተይ እንደልን ሰላም ኢና እንደሊ ባርነተይ እንደልን ነፃነት ኢና እንደሊ ዝብሉ ነገራት ከዓ ኩናተይ እንደልን ኢሎም ኩናት ዝገብሩ ምዃኖም ተረዲእና ኢና እዚ ግልፂ እዩ ቲዮሪ ኣይኮነን ከምዚኦም ዝብሉ ኢልና ነርድአሉ ነገር ኣይኮነን ነዊሕ ግዜ ኩናተይ እንደልን ኢሎም ኣብ ትግራይ ዓንዲሮም ጉባኤ ክነካይድ ደለይቲ ኩናት ኢሎም መንግስቲ ክንምልስ ደለይቲ ኩናት ኢሎም ብሪያሊቲ ኩናተይ እንደልን እናበሉ ኩናት ዝውልዑ ንመን ምዃኖም ግን ያው ብግልፂ ርኢናዮም ኢና መሬት ትግራይ ዕርፍተ ይረኸበን ኣብ ዓፋር ካብ ዝተፈጠረ ሽፍታ ምትእኽኻብ ካብ ዝጅምር ጀሚሩ ቁፅሪ ሓደው ኮይኑ ሓይሊ ሰላም ኢና ይብል ሓይሊ ሰላም ዘይምዃኑ ናይ ኩናት ሓይሊ ምዃኑ ከዓ ብተግባር ኣብ ናይ ትግራይ ቦርደራት ኣርኢና እዩ ሶ ኩናተይ እንደልን ማለት ኢድና ናሃብ ማለት ከም ዘይኮነ ብሓደ ገፁ ምርዳእ የድሊ እዩ ብኻሊእ ገፅ ከዓ ኩናተይ እንደልን እናበሉ ናይ ኩናት ኣካላት ምዃኖም ድማ ምርዳእ የድሊ እዩ ብክልቲኡ መንገዲ እንተረኣናዮ ሰላም ኢና እንደሊ እውን ነዊሕ ግዜ ተሰቢኽ እዩ ንሕና ሰላም ኢና እንደሊ እናበልና ልዕሊ 3 ዓመትን ገለን ተቐሚጥና ኣለና ይኹን እምበር በቲ ሰላማዊ መንገዲ ዝኾነት ነገር ምዕይ ትብል ድማ ይረአናል ምናልባት ክትልወጥ ትኽእል ብጉልበትና እያ ካብቲ ሪያሊቲ ክንብገሶ ዘለና ኩናት መሪፅናዮ ሰላም ፀሊእናዮ ይኮንናን ናብዚ ኩነታት እዚ ንኣቱ ትሕተና ብኣግባቡ ዘይምለስ ምህላው ውዒልና ናብ ሓደ እክበብ ዝበልናሉ እውን መዘናግዒ ዝስደደልና ምህላው ምርዳእ ከዓ የድሊ እዩ ከምቲ ዓንቶ ካብ ዩኒቨርሲቲ ዝበሎ ሓደ ብፃይ ያው ኣምባሳደር ይምፃእ ልኡኽ ምብራቅ ኣፍሪካ ይምፃእ በብእዋኑ ይለኣኹ ይመፁ ክመፁ ከለዉ እንታይ ይገብሩ ኣለዉ ዝብል ከም ህዝቢ ምርዳእ የድሊ እዩ ቅድሚ ኩሉ ምስ 3 ሰባት ምስ 4 ሰባት ኢና ተፈራሪምና ኢሎም ከምቲ ዓንቶ ዝበልኩሞ ብልፅግናስ ናይ መን ልኡኽ እዩ ዝብል ግልፂ እዩ ንሱ ከይወድቕ ንሱ ከይጠፍእ ጋሕ ኣቢሉ እኮ ሂቦም እዩ ናይ ኢትዮጵያ ዝነበረ ፖሊስ ብምሉእ ዳሕድሕ እኮን ደገ ከፍቲ ገይሩሎም እዩ ስለዚ ክጠፍኦም ይደልዩን ትክክል እዩ ንዕኦም ክጠፍኦም ይደልዩን ንሕና እውን ናብቲ ናቱ ምጥፋእ ክንኣቶ ይደልዩን ይኹን እምበር ንሕና እውን ድማ ክንጠፍእ ኣይንደልን ክንጠፍእ ስለ ዘይንደሊ እውን ኢና ተበግሶ ንወስድ ዘለና ዝሓለፈ እውን ትዝክሩ ኢኹም 8 ወርሕን ገለን ኣብ በረኻ ፀጊሙና ኣብ ዝነበረ ግዜ ብዙሓት ዓድታት ኣብ ርእስና ብቕንቡላን ብሓይሊ ሰብ ናብ ዝፈሰሰሉ ግዜ ግልጽ ዝብለና ኣካል ኣይነበረን ዝተወሰነ ፍሕፍሕ ኢልና ናይ ባዕልና ነገራት ማዕራሪና ውሽጥና ናይ 3 መዓልቲ ታዕሊም ወሲድና ንቅድሚት ኣብ ዝመፀናሉ
ያው ደው ግድ ኹልዮም ከም ህዝቢ ኢሎም ዝተወሰነ ፌርማ ክንፈራረም እንተና አሰጠጠው ክንብል ገይሮም ድሕሪኡ በቲ ዝነበረ ጉዕዞ ብናይ ውሽጥ ናይ ደገን ሓይልታት ድሕሪ ሕዘይ ይለዓሉን ጠፊኦም እዮም ዝብል መደምደምታ ወሲዶም ስለ ዝነበሩ ንነዊሕ ግዜ ዝቂጦም ጸኒሖም ሓደ ውሽጦም ክራክ ፈጢርና ኢና ብዙሓት ጀነራላት ዝነበሩ ፖለቲካዊ መራሕቲ ዝነበሩ ኣብ ውሽጦም እውን ስራሕ ሰሪሖም ንባዕሎም እውን ንአዲስ አበባ ሃዲሞም እዮም ስለዚ በዚ ዝሰርሕዎ ስራሕ እዚ ክንገላገል ከይለዓሉ ክንገብር ንኽእል ኢና ዝብል መርአይ ስለ ዝነበሮም ብነዊሑ ሰሪሖምሉ እምነቱ እውን ሕዲሮምሉ ጸኒሖም እዮም ሕዚ ከዓ ዝተወሰነ ምንቅስቃሳት ምስ ገበርና ወይለከ ክህልው ግድዮም ግዛእታዊ ሓድነቶም ምኽባር ግድና ሓደ ክመፁ እዮም ተወዲዮም ግዲ ሰራዊት ከስልጥኑ እዮም ዝብል መርአይ ምስ ጀመሩ ከዓ ያው በብሰሙኑ በብወርሑ መዘናግዒ ነቲ ዝጀመርናዮ ስራሕ ማይ ዘእቱ ዝሑል ማይ ዘእቱ ኣካይዳታት ይኽተሉ ከም ዘለዉ ተረዲእና ኣይትምፅኡ ይበሃልን ንዓኣቶም ተጸቢኻ ንሰቶም ክገብርዎ ይኽእሉ እዮም ኢልካ ትጽበየ ነገር ዘምጽእዎ ለውጢ ክህሉ እዮም ኢልካ ተስፋ ምግባር ግን ከም ዘየድሊ ካብቲ ጽሑፉን ዝተረዳእናዮ ቁርጽና ፈሊጥና ንቃለስ እዚኣ ክንገብር ከለና ከዓ ብሙሉእነት ናብ ሓደ ክንመጽእ ክንክእል ኣለና ብቑዕ ኮይኑ ክወፅእ ስለ ዝገብሮ ንምንታይ ኢና ናብዚ ተኣኪብና ኢልካ ምፍላም ግቡእ እዩ ልዕሊ ኩሉን ቅድሚ ኩሉን ህዝቢ ትግራይ ኣብ ከቢድ ናይ ህልውና ሓደጋ እዩ ዘሎ እዚ ከቢድ ናይ ህልውና ሓደጋ ብኸመይ እዩ ዝፍታሕ እቲ ናይ ህልውና ሓደጋ እንተቐፂሉ ናብ ዝጥሕን መጥሓን ዝጣሓን እናቐረብካ ምኻድ እዩ ብኡ ጌርካ ምጥፋእ ምብራስ እዩ እዚ ናይ ህልውና ሓደጋ እንተተኸቢሱ ደው እንተኢሉ ከዓ ህልውና ህዝቢ ትግራይ ምርግጋጽ ስግር ህልውና ከዓ ውሑስ መጻዕ ዕድል ህዝቢ ትግራይ ምርግጋጽ እዩ ስለዚ ከምዚ መሰለ ሕቶ ብኸመይ እዩ ዝፍታሕ ዝብል ኣብ ተፋታትሓ ናይቲ ሽግር ሓደ ደለና ሓደ ቋንቋ ድዩ ይዛረብ ዘሎ ህዝቢ ትግራይ መንእሰይ ትግራይ ናይ ሲቪል ቢሮክራሲ ወይ ከዓ መንግስቲ መሓውር ትግራይ ኣብዚ ሕቶ እዚ ሓደ ቋንቋ ድዩ ይዛረብ ዘሎ ወይስ በበይኒ እዩ ዝብል ምርኣይ የድሊ ሶታ ናይ ሕዚ ናይ ሎማዓንቲ ነካይዳ ዘለና መድረኽ ቁልፊ ዕማማ ኣብቲ ኩነታት ሓደ ዓይነት መደምደምታ ኣብቲ መውፅኢ ሓደ ዓይነት መደምደምታ ኣብቲ ተግባር እውን ሓደ ዓይነት ኣፈጻጽማ ንምርግጋጽ ልኡኹ ዝገበረ መድረኽ እዩ እንታይ ኢና ንብል ዘለና ህልውና ህዝቢ ትግራይ ዝረጋገጽ ካብ ሕዝቢ ዝኸድናዮ ጉዕዞ ኩሉ መኪርና ሰላማዊ መንገዲ መሪጽና ብሰላም ንፍትሐየ ኢልና ኣይኮነን እንታይ ደኣ ኮይኑ ንህዝቢ ትግራይ ኣብ መስርሕ ሰላም እቲትኻ ናይ ምሕቓቕ ናይ ምልህላህ ናይ ምብታን ተልእኾ ዘለዎ ምንቅስቓስ ኮይኑ ስለዚ እንታ መሰረታዊ ባህርን ተፈጥሮን ስርዓት ብልጽግና ተበጊስካ ብሰላም ዝመጽእ ዝረጋገጽ ህልውና የለን ዝብል መደምደምታ መሓዝ ቁልፊ ይኸውን ማለት እዩ ኣነ እንታይ ዝበሃል ነገር ኣለሲ እንደይ ናይ ጥዕና ሰብ ሞያ ትፈልጥዎ ኢኹም ረቲና ዓይኒ ታ ረቲና ንዝኾነ ሰብ ምስሊ ክትርኢ ከላ ገልቢጣ እያ ትርኢ ኣቕኒዓ ኮነት እንትርእዮ ምስሊ ብረቲና ናይ ዝኾነ ምስሊ ሕዚ ክንረአ ከለናስ ኣብ ረቲና ኣትዩ ተገልቢጡ እዩ ዝረአ መንዳኣሊ ዘመዓራርዮ ሓንጎል እዩ ዘመዓራርዮ ምክንያቱም ሓንጎል ናይ ወድዓዊ ኩነታት ነፀብራቕ እዩ ነቲ ጭቡጥ ወድዓዊ ሓቂ እዩ ዘንፀባርቕ ሓንጎል ስለዚ ነቲ ተገልቢጡ ዝነበረ ምስሊ ኣቕኒዕ የርእየካ እሞ ብድሕሪ ናይ ጭቡጥ ወድዓዊ ሓቂ
مسليه بكا مالتي سلام لعل حزب تግራይ بزعا سلام كزارب زخيل زخونه حيل يلن بزعا سلامس بزعا ناي حزبታት سلام تسمامعካ منبار ترداديካ منبار بفقر منبار لعل حزب تግራይ نحوحاتن كمص زخونه حيل يلن كمص زخيل حيل يلن سلام ግን ስለዘመርካ ስለተዛረብካዮ አይኮነን ዝመጽእ ብኩንነቲ ዝረጋገጽ ካብኩንነት መጻኢ ዝረጋገጽ ሰላም የለን ስለዚህ ኩለን ስርዓት ጸላእትና ስርዓት ብልጽግና ሰላም ዝረጋገጽ ስርዓት ዲ ይሰርሕ ዘሎ ሰላም ዝኹስኩስ ነገር ይዘምጽ ዘሎ ታይ ዝገብር ዘሎ ወይስ ከጥፈና ለይትን ቀጥርን ዝሰርሕ ዘሎ ህዝቢ ትግራይ ዝሓቶ ዘሎ ሕቶ ግልጽን ኣመና ግልጽን እዩ ሓደ ግዛእታዊ መረበትና ይመለስ ካልኣይ ተመዛበልትና ይመለሱ ሳልሳይ ኣብ ትሕቲ ወረርቲ ዘሎ ህዝብና ሓራ ይውፃእ ውሕስ ሰላም ይረጋገጸሉ በብእዋኑ እናተመሰተ ይዝጠፍእ ዘሎ ኮነ ተባሂሉ ሰብ ሰራሕ ዝግበር ዘሎ ዕጽዋን ክባን ደው ይበል በጀት ትግራይ ኣብ ፌደሬሽን ስካዕ ዝሃለወት ይለቀቀላ መንግስት ሰራሕተኛ ሙሉ ደሞዝ ይለቀቀሉ ህዝቢ ትግራይ ሰሪሑ ርሂጹ ግዒሩ ዝፈጠሮ ሃፍቲ ኣብ ባንክ ዝዓቀሮ ይለቀቅ ብመስዋዕቲ ዝፈጠሮም ትካላት ናብ ንቡር ቦታኦም ይመለሱ እዚኣ ሕቶ እዚኣ ምስ ገበርና ድማ ዝተማልአ መሰል ዓርሰ ውሳነ ህዝቢ ትግራይ ነረጋግጽ ዝተማልአ መሰል ዓርሰ ውሳነ ህዝቢ ትግራይ ማለት እንታይ ማለት እዩ ናጻ ሃገር እንድሕሪ ህዝቢ ትግራይ ይውስን ናይ ማንም ሓልየተ የለን ስለዚ እዞም ሕቶታት እዚኦም ብሰላማዊ መንገዲ ክፍታሕ ኣይኽእልን بسلامه ومنقد خفتح سلازي خيل إذا حطتات حزب تجري زيهم أم مقابر سرعات بالسجنات راح يرجعوا سرعات بالسجنات نهالوه من النت هالوات حزب تجري زبها النجار يلن سلازي عدم بالسجنات زحصر سجومتي كموساد وسائي كالي إمارات يلن زبل مدام دمتا محازير الله مالتي زي ما حسد لي إذا ما دم تازي عند حرحزنا دما من بقار سرعات بالسجنا عدمو خنا حصران دحر كوينا جنبار عموز فقدلو جنبار يخد عمون جنبار زي فقدلو عبد الجن كويني كالس نصر تلقوا حزنا نوفر بزربا خونا يخلن سلازي تفا نخطف قاع نصر تلقوا حزنا نوفر نبقس زبل مدام دم تام حاز يدل مالتي سو خمس مسألة مدام دم تاخد حز تقول كا قمنا دجند أمن تاي درجة إذنيه زبل زحز الله مدرخ قداسي هون قمنا دجنس أمن تاي بركيني رجسيو حوحات نمتفا نمسبار سفح سرح تسرحو بسلا زي ربرب قال سهز تግራይ ናብ ኑር ቦታው ተመልሱ ቁሞና ማዕራር የለው ብሽም ስምምዕ ፕሪቶሪያ ሕጋዊ መንግስት ፈሪሱ ትግራይ እንካብ ደገ ዝመፀ ማንም ዝዕንድረላ ዓዲ ኮይና ዝኾነ ዘሻድነላ ዓዲ ናይ ዝጎተነ ጎረምሳ መዕንደሪት ዓዲ ኮይና ጸኒሓ እዚ ሕዚ ማዕራር ኣሎ መንግስቲ ናብ ስሩዕ ቦታው ይምለስ ኣሎ سراوي تجري تلقوا لني زي ما لا أخوة تلقوا الله زي ما لا أخوة تلقوا نهالله جنبار بس أتى جدي في كدنيلو كي يقدل
تسفى قرص بمخاطئ الناسح بمسوءات الناسح أكل بمقدال الناسح تسريحو زي بسلا قالسي هزب تግራይ نابوتو تملسو قمنا سراوتاون نابوتو يملس الله هزب تግራይ بخباب خفافيلكا بدحرت طعم مرير دحرت بخباب حسب بخباب صباخ تسريحو قلصم هزب تግራይ كفتح عتقو كفتح ببهرو خي حسب بخبابي حسب ام معراب تግራይ ዘሎ ቃንዛ ኣብ ካሊ ጫፍ ትግራይ ዘሎ ቃንዛ ከም ዘይኮነ ገይሩ ክስአል ተገይሩ እዚ ውና ቦቶ ይምለሰላ እዚ ክዕር ከሎ ዝጎልና ነገራት ከዓለው ቁመናና በተደረጃ ሕዝን ሓሶን ድምድሞን ዘለና ዲዮ ኣይኮነን እዚ ቀልጢፍና ክንምልኦ ኣለና ክንረጋግጾ ክንክል ኣለና እዚ ቁመና እዚ ክነመዓራር ከለና من يزحمه من يقحر زبله إتا خبزة ربحة خبزة العلامات هذه زي ربح حيلي أبزها الله بتاعله تمالي أنت زين بدك تسر حسرت في كتاتي سرعتنا بوتو إيميل للسلازله وعلن حديران كابت حتى النت ممسأسل زي ترف السرعات زي نبوتو خيب اللس سراحيلو تمال زدو ولا حاولي تعلني كوشوا تمالي نا عد حق دويلو مالتي كونتاتنا ونور بوتو إذن لزلو سلازي تسرح كلن سرحتي ناي بدقة تسرح سرحتي كتفاءن سلازي زين كي تفاء ندفع قال سنا نحيل ازي قصرو بزي يقدس يوحد يبزح ابزا غزاون الله ابزا غزاون الله ترى ነገር አይኮነን ስለዚህ ናብ ስርዓትና ናቱ ዘለና ቁሞናና ኢናን ማዓራር ዘለና ናብ ስርዓት ክነ ማዓራር ከለና ውሽጥና ነስሓ ጌርና ናብ ቦታና ነቶ መስርዕና ነማዓራሪ አሰላልፋና ነማዓራሪ ምስ ህዝብና ንወግን ታሰላልፋ ግልጽያ ወይ ጸረ ህዝብ ትግራይ ምዃን ወይ ምስ ህዝብ ትግራይ ምውጋን ሞንጎኛ ዝባሃል አሰላልፋ የለን ሕጂ مول والي قلم لي زبال ነገር የለን ስለዚህ ቅድመ ሕዚ ዘበላሽና ነገር ታህሊውን ተናሲና ጣዕሳ ሒዝና ናብ ቦታና ነቶ አይንስዕብን ናብ ቦታ ካምእታው ግን ግድኒ እንድሕር ዚኣቲና ከዓ ተሕታትነት ይዝመጽእ ኣብ ክልተ ረጊጽካ ዝባሃል ነገር ክሰርሕ ይኽእል ሓደ እግርኻ ኣብ ትግራይ ሓደ እግርኻ ሽዋ ኮይንካ ዝባሃል ነገር ኣይሰርሕን ትተኣር ነብታ እግሪ እዚ ኣሎ ቁጽሩ ሕድዩ ብዙሕ ድዩ ብዘይገድስ ቀልጢፍና ክንመዓራር ኣለና ቀልጢፍና እንትንመዓራር ተልእኾ ኣለና ሓደ ተልእኾ ደጀን እንታይ ካብቶ ልእኾ ወፃእ ዝህነጽ ሓይል የለን ተልእኾ ደጀን እንታይ ተልእኾ ግንባር እንታይ ተልእኾ ግንባር ኣብ ግንባር ናይ ዘሎ ይምልከት ተልእኾ ናይ ደጀን ኣብ ደጀን ናይ ዘሎ ሓፋሽ ህዝቢ መሪሕነት ይምልከት እዚ ናይ ውድብ መሓውር ኣሎ ናይ መኸታ ሓይልታት ውዳበታት ኣለዉ ውድባት ኣለዉ ናይ መንግስቲ መሓውር ኣሎ ብኣውርኡ ከዓ ወሳናይ ናይ ተቓልሲ ዝኾነ ባሕሪ ናይ ተቓልሲ ዝኾነ ህዝብና ኣሎ እዚኦም ተልእኾ ኣለዎ ሓንቲ ተልእኾ ታያ ፖለቲካዊ ሓድነት ህዝብ ትግራይ ሓደ ምግባር ንሓድነቱ ንኽብርታቱ ንመንነቱ ዘይደራደር ደጀን ምህናጽ ኣብዚኣ እንትፍታፍ ዝውስኽ ፈታዊ ኣብዚኣ ንድሕሪት ክመልስ ጸጸር ዝድርብ ተሃልዩ ጸላይ ግልጽ እያ ክትኮን ዘለዋ ማለት እዩ ግራጭ ነቲ ሓድነት ህዝቢ ትግራይ ግራጭ ዝኣቱ እንድሕረልዮ እዚኣ ኮይኑ ኣብ ኣዲስ ኣበባ ይሃሉ ኣብ ኣውሮፓ ይሃሉ ኣብ ኣሜሪካ ይሃሉ ትግራይ ይሃሉ ጸላይ
ኣብዚኣ ከዓ ጸጸር ዝድርብ ንቕድሚት ክስጉም ሓድነት ህዝቢ ትግራይ ክተርር ሓጺናዊ ጥንካረ ክህልዋ ዝገብር ጸጸር ዝድብር ከዓ ፈታዊ እዩ ኣምሓራ ይኹን ኦሮሞ ይኹን ትግራዋይ ይኹን ፈታዊ እዩ ንሕና ናይ ደም ፖለቲካ ኣይነሰጉምን ዕላማ እዩ ዘለና ዕላማና እዩ ዘቃልሰና ካብ ዕላማ ወፃኢ ናይ ህባይ ምትእኽኻብ የብሉን ህዝቢ ትግራይ ብዕ ስለ ዝኸዳ ኣህባይ ጥራሕን ወይ ወዓጉትን ህዝቢ ትግራይ ዕላማ ኣሎ ሶ ነዚ ዕላማ እዚ ክዕውት ከሎ ከዓ ተልእኾ ኣሎ ሓድነት ህዝቢ ትግራይ ምጥንካር ሓጺናዊ ጥንካረ ክህልዎ ምግባር ኣብዚኣ ግራጭ ሰድ እንተሃልዩ ስርዓት ምትሓዝ ሓደ ካልኣይ ህዝቢ ትግራይ ዝዓለሞ ዕላማ ብሰላማዊ መንገዲ ክኸውን ስለ ዘይኽእል እቶም ገጢሞሞ ዘለዎ ሓይልታት ናይ ሰላም ሓይልታት ስለ ዘይኾኑ ካብ ኩናት ክነብሩ ስለ ዘይኽእሉ ንህዝቢ ትግራይ ጥራሕ ዘይኮነስ ንመላእ ኢትዮጵያ ንመላእ እዚ ዞባ እዚ ሕሙስና ስለ ዘለው ነዞም ከም ዝመሰለ ዝዕንድሩ ዘለው ሓመስቲ ጸላእቲ ብልጽግና ከዓ ዝወቅዕ ጥሙር ወቃዓ ሃይሊ የለዮ ሰራዊት ክሃንጽ ኣሎ ህዝቢ ትግራይ ስለዚ ካልኣይ ተልእኾ ደጀን ሰራዊቱ ብሓይሊ ሰብ ናይ ምጥንኻር ተልእኾ ይኸውን ኣብዚ ዘየጋደለ ስድራ ኩሉ ከጋደል ክኽእል ኣሎ ምግዳል ኩልኻ ብሓደ ሻዕ ኣይኮንካ እንተኣቱ ትማሊ ዝተጋደለ ጽባሕ ስዕብ ከምናለ ሕዚ ግን ኩሉ ኢዱ ክሓውስ ኣሎ ኩሉ ውላዱ ክሓውስ ኣሎ ኣብቲ ቃልሲ ትግራይ ናይ ኩላትና እያ ሓደ ብበለፅ ሰግረላ ካሊእ ከዓ መስዋዕት ዘኸፍለላ ክትኮነ ይግባእ እዙይ ንመጻኢ ትግራይ እውን ትርጉም ኣለዎ ሓድነትና ኣብዚ ኣነ ብጣዕሚ ጥንቃቐ ዘድልዮ ምስላፍ ንህዝቢ ትግራይ ሓድሽ ኣይኮነን ህዝቢ ትግራይስ እንታይ ዘገድድ ኣሎ እኹል መቃለሲ ዕላማ ኣሎ ከውዝ ኣሎ ካብ እኹል ንላዕሊ ህልውኑ ሓደጋ እናኣተወስ ናይ ቢያፍራ ገመድ ኣብ ክሳድ እትዮም ከጥፍእዎ ጸላእትና ፈሓሱስ እንታይ ዘገድድ ኣሎ ዘገድድ ዘይብሉ ተኣማሚኑ ባ ክጋደል ኣሎ እንታይ ዘገድድ ኣሎ ናይ ቢያፍራ ገመድ ሰብ ክሳዱ ክነእተወሉ ተመክሮ ረኺብና ታዝፈሓስዋ ገመድ ኣብ ክሳዶም ክነእተው ኣለና ታዝፈሓስዋ ገመድ ንህዝቢ ትግራይ ተሓንቕ ናይ ቢያፍራ ገመድ ፍሒሶማ ዘለዉ ፍሕሶ ኣብ ክሳዶም ክነእተዋ እንተኾይና ከዓ ሓይልና ክነጠናኽር ክንክእል ኣለና ኣብዚ ሓደ ክንኮን ኣለና እዚ እንትፍጸም ከሎ ጸረ ዲሞክራሲ ጸቕጢ ኣሎ ገምጊምና ኢና ቀፂዕና ኣለውን ኢና ሓደ ኢንዲቪጁዋል ነፍቲን ከይዶም ዘበላሸዎ ነገር ተሃልዩ ከዓ ይእረም ምስ ህዝብና ዝተፈጠረ ሽግር ተሃልዩውን ይህን ምሂን ተሃዝኒ ይህን ምሂን ትቕጽል ንእርማ መሰረታዊ ተፈጥሮ ህዝቢ ትግራይ መሰረታዊ ተፈጥሮ ሕወሓት ግን ዕላማው እዩ ዘቃልሶ ፈንጂ ዝረግጽ ራእያ ዝፈጠረ ኮይ ሕወሓት መልሓስ ዝቆርጽ ራእያ ዝፈጠረ ኮይ ህዝቢ ትግራይ ምስጢር ከይውፅስ መልሓስ ዝቆርጽ ራእያ ዝፈጠረ ህዝቢ ትግራይ ከመይ ገይሩ እንድሕሪት ይመልስ ክምለሰ ይኽእል ስለዚ ሰራዊትና ብሓይሊ ሰብ ምጥንኻር የድሊ ምጥንኻር ጥራሕ ኣይኮነን ካብ ደጀን ካብ ግንባር መጺኡ ኣብ ደጀን ዝኣቱ ዝውሓት ተሃልዩውን ንምድሕርሓር ናፃ ዘይቕበል ኤንቫይሮመንት ኪድ ወደይ እንታይ ትገብረው እዚ ከፊልካ ሓውካ ብጻይ ካበይ ገዲፍካዮ መስርዕ ካበይ ቆሪፅካ መጺኻ ዝብል ደጀን ክፍጠር ክኽእል ኣሎ ኣብ ደጀንስ ንኩሉ ዓይነት ምድሕርሓር ዝቕበል ደጀን ድሕር ሃኒፅና ጽሬት ዝሽግር ኣለዎ ማለት እዩ ምንጪ ናይ ሞራል ግንባር ኣብ ግንባር ዘሎ ምንጪ ሞራል ደጀን እዩ ደጀን ድሕር ዘይጠንኪሩ ሞራል ሓፍ ተዘይሉ ግንባር ክንድድለኻ ተሰርሐሉ ክኸውን ይኽእል ስለዚ ሰራዊትና ብኩሉ ገጽ ብሞራል ብሓይሊ ሰብ ናይ ምጥንኻር ጉዳይ ቁልፊ ተልእኾ ይኸውን ሳልሳይ ተልእኾ ኢኮኖሚያዊ ኩናት እዩ ኣብዚ ከም ሲቪል ሰርቫንት ተኣኪብና ዘለና ሓደ ኢኮኖሚያዊ ኩናት ንኩናት ዝሽከም ኢኮኖሚ ምህናጽ እዩ ሓደ ህዝብና ቅሬታ ካብ ዘስምዐለን ዘሎ ነገራት ጉዳይ ግልጋሎት ወሃባ ሽግርን
ጉዳይ ግዕዚና ዝምልከት እዩ እዚ ኣብ ሓለፈ ይኮነ ኣብ መሃንዲስ ይኮነ ኣብ ኩሉ ኣሎ ካብ እዚ ሓለዋ ጀሚርካ ናብ ጸሓፊት ናብ ሽፈር ናብ ከይዲ ስራሕ ናብ በዓል ሞያ ዝኸዱ ዝተዘርግሑ ሰራውር ኣለዉ ሕዚ ደው ይበል ኩሉ ሰብ ናብ ቦትኡ ኣትዩ ግልጋሎት መሃብ ይጀምር ሕዚ ዓብይ ሲምፖቶም እዩ ኣብዚ እኳ ንተወሰነ ሰዓት ተቐሚጡ ግልጋሎት ማነው ክሰምዕ ፈቃደኛ ዘይኮነ መቐመጪኡ ዘይፈቀደሉ ከመይሉ ግልጋሎት ክህብ ይራእቲ ስርዓት ናሓስ እንድሕር ዘየድልዮ ኮይኑ ወይ ካሊ ተወሳኺ ቢዝነስ ሃልይዎ ከዚ ከም መማረፂ ከም መጻንሒ ዝጥቀሙ ድሕር ኮይኑ ቀስ ኢሉ ይወፅእ እሞ ንሕግዞ ኣብ ናይ በዓል ቢዝነስ ይዋፈር ንሕግዞ ናይ መንግስቲ ግልጋሎት ዓፂኻ ግን ኣብ ናይ ውልቀ ቢዝነስካ ሞዓል ብጉቦ ምቕባል ደው ክብል ኣለዎ እዚ እውን ይውሓድ ይብዛሕ ኩላትና ነፍስና ንሕኸኽ ነስሓ ንፍጠር ሕሊናናማ ይነግረና እዩ ጉለት ተፈጺምናስ ኣብታ ዝጎደላና ኣላ ነገር ሕሊናና ይነግረና እዩ እዚ ከዓ ዝኾነ ደረጃ ዘሎ ይኮነ ኣብ ኩሉ እዩ ዘሎ ኣብ መኸርቲ ተባሂሎም ብደገ ተቐመጡ ብዙሕ ነገር እዩ ዘሎ ብዙሕ ነገር እዚ ደው ይብል ኢና ንብል ዘለና ስለዚ ስርዓት ዘለዎ ግልጋሎት ኩሉ ሰብ ናብ ቦታ ኣትዩ ግልጽ ዝኾነ ግልጋሎት ይሃብ ብእዋኑ ምላሽ ይወስን ኣብዚ ሓደ ብጣዕሚ ዝገርመኒ ገለገሊ እዩ ግልጋሎት ክትህብ ከልካስ ገጹስ ከም ነብሪ ዝንፍሕ ኣሎ ከም ነብሪ ውልቀ ባህሪኻ ኣብ ገዛኻ እዩ ዝግደፍ እዚ ናይ መንግስቲ ግልጋሎት እዩ ህዝቢ ትግራይ እንኳን ህዝቢ ትግራይ ንማንም ህዝቢ ንሕና ሰርቫንት ኢና መገልገልቲ ኢና ህዝቢ ትግራይ ግን ዋጋ ዝኸፈለ እዩ ደው ኢልና ኢና ክንቅበሎ ዘለና ደው ኢልና ንበር ኢልና ባጆ የሓቂ ሓይሽ ኣም ሶርት ሴዛት ገለገሊን ሴክተራት ወይ ገለገሊ ሰብ ዳርጋ ከልብ ዝተኣሰረ እዩ ብጣዕሚ ከቕረበካ ዘይደሊ ገሊኡ ከዓ ሕጭጭ ከተገልግሎ ግልጋሎት ሓቲትካስ ስልኪ ብዛዕባ ማሕበራዊ ህይወቱ በቃ ስልኪ ሒዙ ይስሕቕ ማለት እዩ ኖ ሃውካም ክኸውን ይኽእል ኣብዚ ይራዳዳ እስካብ ሕዚ ተፈጸመ እንዳሓ ኩላትና ዝፈጸምና የጉድለት ኣሎ ኣብዚ ይውቅዕ ይኣክል ደው ነብላ ይኣክል ስለዚ ግልጋሎትና ሃብ ኢኮኖሚያዊ ገን ንህነጽ ግዕዚና ብላዕ ብኸመይ ብተዘዋዋሪ ከም ዝኣቱ ሕዚ ግልጽ እዩ ናብ መን ይኣቱ ተሓበረሙሉ ግን ሕዚ ደው ይበል በቃ ይትረፍ ትዘረባን ሓሜት ዝበሃል ኣቋሪጥና ሕዚ ናብ ስራሕና ነእቶ ካብኡ ከዓ ብጣዕሚ ዝገርም ኩሉ እዩ ዝሓሚ ኩሉ ማለት እዩ ሓደ ሰብኣይሲ ኣብ ገዝኦም ጎረበቶም ዝኾነት ንብረት ሰሪቕዎም ብድሕሪ ዝኾነት ንብረት ምስ ሰረቖም እንትሰርቆም ከሎ ብሕጊ ከይሓትዎ ምስክር የብሎምን ብድሕሪ ሓንቲ ዘላቶም ጸሎት እያ ምባል ማለት እዩ ብድሕሪ ናብ ቤተ ክርስቲያን ገይዶም ዓደይ ይህወልለይ ከምዚ ኢለ ተሰረቀ ንብረት ተሰሪቀ ኢለሙስ መንዲ የህዝብል ኮላይ ተሰረቀ ማለት እዩ ሕዚ ትኽራይ ኣካብነት ኩሉ ክራይ ኣካብነት ይዝል ስለዚ ካብ ሕዚ ደው ኣቢልና ንህዝብና ስሩዕ ግልጋሎት ንሃብ ክራይ ኣካብነት ደው ይበል ብላዕ ደው ይበል ኩሎም ደው ይበሉ ብድሕሪ እናኸድና እናሃለና ንድሕሪ ዝምልሰና እንዳሃሊና ክንሓቶ ኢና መጀመርያ ግን ደው ንበል ኢና ንብል ዘለና
أبزلنا يدويلنا ناو صفوف كلين زخونة سيرفيس إنه هو لخونتات نفتقرنا نبزلنا رابعي إذا دجن إذا ختما رجعات كي يهلو وزجبر من قصاص الله هو كات كهلو وراء تزبطنو أو كل درجة مالتي إذا تأساس رأي أبسيل سربان الله أبنوار الله أبدقون الله دوي بل سكاب حزب فصمنا يقول لتهاليون تناسحنا دون بالله دجنا رجعت كله نايزخون عينة ومبدنا ناي جاسوس تلا أخي عصب ما عندر خيخون مقوارد اللي زين انت تلوخ زي ستة العلا زنورات لوطكو كما يدا حسابكو لوطي سلت جرح خايكو يكونن بزعوا لوطسي بكل حساب مزي خكاتع زخيل حيل يلن كافتم زتقلمنا مالتي حبيرنا إنا نيرنا حسابي لو تم حسابي أيدي سير كاي كون يتجرح واحد ما أبتاريخو 7 حدن نبرات قال تفلتوا ياهم كم من تحت حساسوا 7 حدن من تحت حساسوا تساقيرو واحد 7 شوعتن 8 سلسن على ما أخونا تات مستقيرة حوحات كم يجير تمع عراريو 9 سلسن حزد ما أما لا تقرأي زلوا مهوران زتأكلوا بتسرعات زتلوتوا زتمهاروا أبزل على درجة بركي زوزحوا مهوران زلوا ناي ريفورم أجندة زرقحوا خير الله سويل كاي يكونن شرح يكونن بحسب يمسأنا تاي باندا مخانة يدلي تلاأخ مخانة يدلي جاسوس مخانة يدلي بحسب يمسأ شجرة ولا حسب ويا تمسي تخكلني حساب يمسأ مدرخ زي يكون حساب يمسأ دحري كلتيهم تم حساب يمسك على صوتهم كلتيهم حساب مستق على صوت تقون حساب كع ناي مدرخ وين يوصل سعر يوصل حساب زي يكون زبأ سنة زله حساب تسهون دابي سلز لو تزبها القلدي بدن بينا هريا زلنا قلقليو سلت تجرحس باي نغورو نغزو مالتي سلام نبل سلام زي بكا سلام كا ترغاغص بقال سخاي سلام دحر كلينا انا ما نت سلام زخل ان زلو تقاليسه بمسع ربي لي سلام يزرغاغص درغ سلام كلينا تقاليسنا سعرنا سلامنا نرغاغصنا حزخا عبي خلنا الله تقاليسنا سعرنا مقاورو سلامنا نرغاغصنا مانم حالي زتخولنا يلن انت نلمن صلوت نغبر انت نمهلل ابي سلام كنا يخل مسرتاو تفطرو ناي سلام حيل سلازي يكون بقال سنا انا سلامنا نرغاغص زبل زتمال امنت محز يدلي مالتي ازي خنغبر كلنا حزون معات كونفيدنس لوز كنغبر زغورنا الله امارار حوات جنرالات تግራይ بتعم زغرم كوي نحاده هزق تفرسو تخينكا ميمورو يخاتسرقو ميموري يخاتسرقو يزبل تمناي كلر ريفولوشن مهندسات مالتي حانغول تسرقو يمزلو نتناي سراويت إليت نتناي هايمانوت إليت نتناي بوليتيكا إليت كم يجرم يوقعوا له كالي يقرفوا أفضل ناي منبر سلام هذا بوتات كم يجرم يوقع له مونياتهم تحساوي أخذ سرقة تحساوي أخذ تفرسه center of gravity إنسو رأسي زي أخسر ناتتقارط عزيزو تاي ترقم اللوي بدنو كوي سلازي أمارحنا أسراوي تمارحا أبوليتيكا أمارحا منقصا أمارحا أبناء هايمانو تمارحا إمنت كسان لوز كقبر هزي تسفاق ورز بدحري إن زخون عينة بارنت كقبل زقبر مقصاص الله زيدونا بالله نقالسو محزن الناس ملكت شعبي خمس مسألة يورد لهم الله قال لي هزقراي علام الله
علامو خيفصم حانيقو حيزو زلو دما بلصقنا بلصقنا مدفع زنقساقس زخونه حيلي يعبه ينقاس افتانا حزن يعني اسم مدرخ فتاوي كومن انترست لنا صلاق طف اوزي مزيوم مزخون حيل حبيرنا تقاليسنا بلصقنا نطفوينا حز دما بلصقنا حالي يكونن نابرغرغ ياتيزني زي والكا زبال مريت له صليم والكا واتر لوغ دي يخون مو دحريت حانت اغرا حانت رغص كايت حانت اغرا تزكا كما يكون يا حزب بلصقنا منقساقس يولن كطفي قاع كطفي سلازي محزنتنا خنطانا خركن كللنا دبلوماسي حيال تخوينكا طرحيخا تخبر دخوم كوينكا لما نخوينكا مسكين كوينكا قولا حزب لك عدي لنا حجي every nation for itself every nation for itself كلنا نصح لها نربح ايلايات مص ما سينغا تمصن روحو وليسنغنا بسانجه تمصن روحو نربح تግራይ نهز تግራይ كتحني لزمص زخون حيل يلن انت حيلنا ግን ربحاتاتن بتحيلنا ስለዝረጋገጽ ይዶሊና ማለት ዲፕሎማሲ መጽ ሎ ማንት ማሲንጋ ጽዋሁን ከመጽ ይخل ምንም የለን ምሕያል እዚ ክንገብር ከለና ልዕልነት ሕጊ ክረጋገጽ ክኽእል ኣሎ ልዕልነት ሕጊ ሕግና ምሕረት ዘይብሉ ዝኸውን ኣብቲ ጸላይ ናይ ጸላእ ተልእኮ ሒዙ ዝንቀሳቀስ ሓይሊ ኣብዚ ምሕረት ኣይገብርን ናይቲ ወገንከ እንትጎድል ተሎ መጀመርያ ፖለቲካዊ ስራሕ ትሰርሕ ተእምኖ ግን ድማ ተቀያሕ መስመር ተሓልፍ ተለኻ ተቆንጥጦ ስርዓት እዚ حز لنا يدما بنورمال منقد يخيد نزا أواج سمن مدفع زي تجبر وفري لنا زي عالم زل خلص حسابي security de-securitization زبالو أمرات الله تتقوم ولا أي ناي context كون كأخا security خاطر رجاج زي مالتي سلزي حق يخبر الله سرعة خبر الله كاب سرعة زي العباء عدي سرعة زي زلوان إيش يكوشت قوم نجار تصرح لهم ولدنا جوريات باي كداي كاب سرعة زي العب عدس سرعة زلوان إيش يكوشت جوريات باي كداي مالتي سلسلة سرعة خبر زلوا حزبنا بالسلام وصيب بالسلام قات الله أوزي هو كذا فتر أجرجر فتر تدلي سرعة حز الله أوزي نايسات تام حور الله أسأل محرت أما يسأل أتلقى حيز محرت كله يقول سريسين عنكم زلنا أقول لقليو نتناتنا أنا مسداد دسب لنا أقول لقلي مالتي أقول لقلي سلازي تتكرم الله مالتي زي غيرنا حد خوينا عند حرصار إحنا كن عوتنا عوتنا ناقدني عوتنا ناقدنيو سلز جرح خاي كونن نعوتك هي اوز غور علامه خاي حتى خاي هز غراي كعا كعوز غورو فتاو علامات الله نحنا نشوا خينا خنغزا يبلنا نزخون عد خينا خنغبط يبلنا كنسفحفح يبلنا هلواتنا منتنا إنا نبذلنا أب عدنا مربتنا تجراي كم دلنا خنبر فقدنا إنا نبذلنا أي تمسونا إنا نبذلنا أي تورورنا إنا نبذلنا هزنا يتساقيوا إنا نبذلنا أي تعصونا إنا نبذلنا زي خافتها حتى فتحوا حتى كل جزء تعوتاي عبويات تسعرت يوم عبويات تسعرت يوم حزب بس سراويت كله يقل بس حاجة عقلت أم كله يقل أكيو خمسة يقل كوز جنيه ولا ناوزي زمس كوز يولن تاز قبر زلخو اللي حسب سراويت مالتي تحقبر يوزي مس هو تيسن زلخو
ዕቡያት ተሳዕርቲ እዮም ጎልያዳት ኩሉ ግዜ ተሳዕርቲ እዮም ስለዚ ነዚ ፀላእ እዚ ሲዒርና ከምቲ ኩሉና ኣብዚኣ ከይተዛረብና እንሰማምዕላ መጻኢ ትግራይ ዝተማልአ መሰል ዓርሰ ውሳነ ኣዘረጋገፀት መጻኢ ትግራይ ኣብ መቃብር ፀላእትና ክንተኽላ ኢና እዚኣ ከም ንገብራ ከዓ ምንም ጥርጥር የብሉን ክንገብር ከለና ክዕቅብ ይኽእል ዓቀበት ክህልዎ ይኽእል ቁልቁሎት ክህልዎ ይኽእል ሓርፋፍ መንገዲ ክህልዎ ይኽእል ካብዚኣ ንኣኽሱም ካብዚኣ ንሽረ ክትከድ ከለኻ መዓት ሓዋት ጎባጥ ሓሊፍካ እዩ ኣኽሱም ትበፅሕ ሓዋት ጎባጥ ግን ኣሎ ኣብቲ ቦታ ማለት እዩ ሙፃእ ሙራድ ኣሎ እዚ ክህለ እዩ ናይ ቃልሲ ባህሪ እዚኣ ጌርና ኩላ ጌርና ከፊልና ግን ዓወትና ናይ ግድን እዩ መጻኢ ትግራይ ኣብ መቃብር ፀላእትና ክነረጋግፃ ኢና ዘበት ንብሔራዊ ርሰት ክብርን መጎስን ስዋዕትና ይቐንልና